ሰላማት። ኣብ ናይ ሎሚ መደብና ማኪያቬሊ እንታይ ኢልዎ ነቲ ንጉስ? ክትፍቀር ዘይኮነ ክትፍራሕ እዩ ዘለካ ኢልዎ። ደሞር ብዝተፈራሕካ መጠን ደሞር እዮም ሰባት ዘኽብሩኻ። ኢለሲ ከም ንእሽተይ ሓወይ እስከ ዝኾነ ነገር ክብለካ። ኣብዚ ሕጂ ግዜ ሲ እንተ ክኢልካ ርእሲ እንድሕር ደኣ ሃሊካ ንሰላም ኢኻ ክትሰብኽ ዝግብኣካ። ከም እውን እዚኦም ጥራይ ኣይኮኑን። ምውዓለይ ምሳኺ፣ ምሕዳረይ ምሳኺ። ወለባ ምሳኺ የለን ዘረባ። ብነብሱ እናንገሰ መዓር ወለል እናፈሰሰ። እታ ጓል ሃገረይ ጥዕምቲ ሓላል ዘይስልቹ ምስኣ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብዝተፈላለዩ ብጣዕሚ ዘዘናግዑን ዘምህሩን መደባት ከች ኢለ መፂእኩም እኒኦኹ። ካብኹም ፅበ ላይክ ምግባር እያ። እዛ ቪድዮ ላይክ ምግባር ምንም ስለ ዘይትወስደልኩም፣ ንዓይ ሓደ ሰብ ላይክ ግን ዩቲዩብ ኣልጎሪዝም ናብ ብዙሕ ሰብ ሪች ስለ ዝገብሮ ላይክ ምግባርኩም ኣይትረስዑ። ከምኡ እውን ቻናል ከፈቲኹሞ ሰብስክራይብ ምግባር ኣይንረስዕ። ንኸድ ናብ መደብና። ህይወት ኣብ ክብድ ዝበለትሉ እዋን፣ ኣብ ኣእምሮና ዝጭነቐሉ እዋን፣ ነገራት መንፈስና ክርበሽ ከሎ እዋን፣ ጸሎት ምጽላይ ከይንርስዕ፣ ድንን ኢልና ንኣምላኽና ክንጽልየሉን ክንልምኖን ጥራይ ዝግበአና። ንሱ እዩ ኩሉ ዝከኣሎ። ካብ ጭንቀት፣ ካብ ሕሰም፣ ካብ መከራ፣ ካብ ጸላእትና፣ ካብ ኩሉ ዝሕልወና ሓደ ንሱ ስለ ዝኾነ፣ ድንን ኢልና ንኣምላኽና ጸሎትና ንዕርግ። ኣምላኽ ኣቦይ፣ ኣይትሕድገኒ፣ ቁሊሕ ደኣ በለኒ፣ ካብ ዘለኹ መከራ ድማ ኣውጽእኒ፣ ኣይትጋደፈኒ፣ ንስኻ ለዋህ ፈቃር ኣምላኽ ኢኻ። ኣነ ዝገብሮን ዝኸዶን ድሓስቦን ኣይፈልጥን እየ እሞ፣ እግዚኣብሔር ኣቦይ፣ ብዓይኒ ምሕረትካ ጠሚትካ፣ ካብዚ ኣብ ውሽጠይ ዝስምዐኒ ዘሎ ነገራት ቅንጥጥ ኣቢልካ ኣውጸለይ ኢልና፣ ናብኡ ክንጥምትን ክንልምንን ክንጽልን ጥራይ ዝግበአና። ኣብ መንግስተ ሰማይ ምስ ዕዋላ ድኸይድ ነገር የለን። ጸባ ጥራይ ኢኻ ትሰቲ። ክንዲ ዝገዛ ድኸውን መጽሓፍ ኢኻ ተንብብ ትሓድር። ጽምዋ ገለ እንተ ኣኪሉ ዕዋላ ብጽምዋ ይሞቱ። ኣብኡ ጀምዓ የለውን። እሳ እንዳ ጻድቕ እያ። ዕዋላ ብየን እሞ ብኣ ክራኸብ። ጽምም ዓቕሉ። ተኾሊሉ፣ ኮሊሉ፣ ኮሊሉስ ሓደ ሰብ ስኢኑ ይብለካ ኣለኹ። ባ፣ እዚኣ እያ መንግስተ ሰማይ ዝበልዋ? ናይ ብሓቂ እኮ እያ። ንዕዋላ መንግስተ ሰማይ እንታይ ትኾን ሕጂ? ወላ ሓንቲ ጥቕሚ የለ። መስተ የለ፣ ሽጋራ የለ፣ ገለ የለ። ደሓር ዓቕሉ ጽብብ ኢላቶ፣ ሰንበት ሕጂ፣ ናብቲ ሲኦል ብፊኒስትራ ይርእይዎ እዮም እቶም ጻድቃናት። ምኽንያቱ እቲ ዝገበርዎ ኣብ መሬት ጽድቅስ ንምምስጋን ተባሂሉ እዩ። ንዕኦም ሪኦም፣ "ዋእ፣ ተመስገን" ገለ ክብሉ በለ። ሰሙን ብኽንደይ ዝጊ ሓሊፍዋ ዕዋላ ናብቲ ሲኦል ተቐዳዲሞም ከምዚ ኢሎም መስትያት ክፍት ክፍታ ኢሎም ፊኒስትራ ይርእዮምስ፣ እቶም ካልኦት ናይ ብሓቂ ተመስገን ገለ ገለ ኢሎም። እቲ ዕዋላ ተረኣየ። በቲ ሓደ ወገን እቶም ናይ ቀደም ሊያቡ ጀምዑ የዕሩኽቲ ዝነበራ ኣዋልድ ገለ ተኣኻኺቦም ይጨርሙ። በቲ ሓደ ተረኣየ ህልም ዝበለ ክለብ በዓል ቦብ ማርሊ፣ ቱፓክ፣ ገለ መለ ገለ እቶም ቀደም ዝሞቱ እኮ እዮም። ማእኸል ተረኣየ ቢኣይ ምባይ ኣቦይ ቀሺ እግራ ምስ ሰቒላ ክልተ ሓራይም ሒዛ እው ዕድለይ ናቱ ዕድል እኮ እዩ። መፍቶቱ ከዓ እሳ እያ። ኣባ ቀሺ፣ ኣባ ቀሺ። ኣባ ቀሺ ከምዚ ምስ መንጠልዎም መዐመምያ ከዓ በዚኣ ጀሚሮም እዮም። መን እዩ ብዚ ኬፋተይ ድህውኸን ዘሎ እታ? ኢለስ፣ ኣቦ ቀሺ። ንዑመ እባ፣ ንዑመ፣ ንዑመ ቀልጥፉ። ኢለስ፣ ኣቦ ቀሺ ከምዚ ቀደም ንሕና ንኸዶ ነበርና። ጠሪኻ ዶ ሓቀይ? ጸዊዕኻ፣ ጠሪኻ ኢና። ጠሪኻ እንዶ ሓቀይ? ኢላቶ። እው ለውጢ ኢሉስ፣ እወ፣ ተጋግየ እንድየ፣ ብቐዳማይስ ናትኩም ካርድ እየ ወሲደያ። እዚኣ ድማ ናተይ እያ እሞኒ፣ እስኹም ሕጂ፣ እዚ ቦታ ናተይ፣ እስኹም ካበይ ኣጀሪርኩም ኣብዚ እዩ ቦታኹም። እብሎም ኣሎስ፣ ወዲ ጉማማ፣ ኣብ ምድሪ ድኾነንካ እናየኽለካ። ገሌናስ ብሮማንቲክ ናበን ከይዳ ናብተን ሓራይ፣ ምስ ሮማንቲክ ኣካይዳ ኣለና። እተን ዓራዮም ከዓ ከም ዝብሎ፣ እተን ኣብኡ ዘለዋ ከየንተን ምስ ነበራ። ከይዶም እቶም ቀሺ። እዛ ሕክያ እዚኣ ወዲኑ ሕክየኒ ኣሎ ሕጂ። ክንደይ መጽየ? ምምጻእ ኣቢኻ። እንታይ ምምጻእ ኣቢኻ? ቁሩብ ዶ ንጸበ? ንምንታይ ክንጽበ? ቁሩብ ተተዋህለልካ። ተተዋህለልካ? ኣታ እንታይ ኢኻ ትብለኒ ዘለኻ? በብቁሩብ ድየ ዝእከብ? እሞ ዝመጸ ይምጻእ ኢለ ዶ ስቕ ኢለ ክነግረካ? እወ ንገረኒ። ክንደይ ይገብረልካ? ንምዃኑ ክትሰርሕ ዲኻ ወፊርካ? ኪድ ኮርናዕ። ሰብ ሎሚ ዝድንግጸሉ ዘይፈቱ። ኩርናዕ ክብል ድዩ ደኣ ኮርናዕ ኢሉኒ። ንመዘን ንብል ኣለና፣ ንመዘን፣ ንመዘን። ንመዘን ንብል ኣለና፣ ንመዘን፣ ንመዘን። ሸኽ ወደይ። ባባ ብታይ። ከመይ ውዒልካ? እግዚኣብሔር ይመስገን። ገለ ደጀን ወደይ ኣይረኣኻዮን? ኮለል ይብል ይህሉ እንጀራ ከኣሊ። ካብ ትማል ኣትሒዙ ገዛ ኣይኣተወን ኢላትኒ እታ ጽልልቲ ድዩ? እታ ሰበይቲ ማለት ድዩ? ዋይ ወደይ። ደሓን ሻቕሉ። እዞም ድኻታት ጠፊእና ኣይንጠፍእን ኢና። እንተወሓደ ምስ ጠመየ ክመጽእ። ካብ ገዝኡ ወጺኡ ሓዲሩ ዘይፈልጥ። ኣህ። ነቲ ገዛ ጭንቀት ክሓድሮ ምስ ጀመረ፣ ስዋ ደገ ክሓድር ጀሚሩ ይኸውን። እሾኽ። ሰብ እንድሕር ይጭነቕ ኣሎ፣ ስምዒቱ ክትርድኣሉ ክትክእል ኣለካ። ተሕርቐኒ ኣለኻ። ይቕረ ግበሩለይ። ይቕረ ኾንካ። ስማዕ እስኪ፣ በዓል መን እዮም ኣዕሩኽቱ? ኣለዎ ድዮም ምስኡ ዝሽቅጡ? በይኑ ጀማሪ እንድዩ ዘሎ። እሞ እንዳ ፖሊስ ደኣ ከመልክት፣ ክኸይድ እምበር ክሕብር። ክመጽእ እዩ። ንዓይ ከምኡ እዩ ዝረኣየኒ ዘሎ። ኣየ ናይ ቆልዓ ነገር። ከም ዝመጽእ ድዩ ዝረኣየካ ዘሎ? ባባ ብታይ፣ ዘይትዕረቑ። ሰበይተይ ኣብያትኒ እንታ እሾኽ ወደይ። እሞ ዋላ ምስ ካልእ ሰበይቲ ዘይትዕረቑ። እንታይ? እንታይ ዝበሃል ዘሎ እዛ? እንታይ ዝበሃል ዘሎ? እንታይ ኾንኩም እስቲ ዘይትነግሩኒ? ናትካ ዜና ወላ ኣብ መርዓ ክንሰምዕ፣ ኣብ ውራይ ክንሰምዕ ኢልናሲ ንሽገር ኣለና እሞ፣ ኤርፎን የድልየና እዩ፣ ሄድፎን የድልየና ኢልኩምሲ እንታይ ኾንኩም ዘይትነግሩኒ? ምኽንያቱ ኣብ ብዙሕ ኢኹም ዘለኹ፣ እዚኣ እውን ረእይዋ። ቅድሚ ሕጂ ቅድሚ ወርሒ ገለ ዝመጸትኒ እያ። ክትነግሩኒ እዩ ዝግባኣኩም ክቡራት ተዓዘብቲ። ወላ ንመርዓውቲ ደዊለ ነቲ ዲጄ ኣራኽቡኒ ኢለ ኣብ ዝኾነ መርዓ፣ መርዓ ንዓይ ትሓልፈኒ ስለ ዘየላ ማለት እዩ። ነቶም ዝምርዓዉ ደዊለ ዕዱማተይ ይመጹ ኣለዉ፣ ናተይ ዜና ምስማዕ የድልዮም እዩ፣ ኣብ መንጎ ዕሰለ ዜና ወላዕ። ሮማይ፣ ሕጂ ግን ጥርን ለካቲትን ሓሊፈን እየን፣ ጾም ኣቲና ኢና፣ ፋስጋ ብሰላም የብጽሓና እዞም ኣሕዋተይ። ክሳብ ፋስጋ ግን ሓዲኡ ክጣበብ እየ፣ ሓዲኡ ክጣበብ እየ። ወይ ነቶም ደገፍተይ፣ ደገፍተይ ዝኾንኩም ኤርፎን ክሰደልኩም እየ ንኹላኩም እዞም ኣሕዋተይ መዓረይ። ከምዚ ክትብሉ፣ ከምዚ ክትብሉ ክትሽገሩ፣ መሳኪን ከምዚ ክትብሉ ክትሽገሩ፣ እዋ። ከምኡ ዝበሃል የለን። ወይ ምስ ኩሎም ዲጄያት ክማኸር እየ እዞም ኣሕዋተይ መዓረይ። እቶም ዜና ትንዕቁ ኸዓ ዜና ይትንዓቑ፣ ዜና ትንዓቑ። ሃንደበት ውራይ ምስ ከድካ፣ ጥምቀት ምስ ከድካ፣ ህደም ህደም ዝብል ዜና ነሽነሽ ይዝርግሕ። ኣበይ ኮንካ ክትሃድም? ኣበይ ኮንካ ክትሃድም? ኩሉ ግዜ ድሉው ክትከውን ቸክ ክትገብር ኣለካ። እወ፣ ንጋዜጠኛ ነሽነሽ ምክትታል ኣይትረስዑ ኢኹም። በቃ ንዓኹም ጥዕና፣ ንዓይ ዜና ከዓ ኣይኽልኣና ፈጣሪ። እታ ዜና እንተረኺበያ ከዓ ናባኹም ከስግራ እየ። ፋጤማ ኣይሳነና፣ ላይክ ኣይትረስዑ። ጋዜጠኛ ነሽነሽ ካብ ሃገረ ጀርመን የቐንየለይ። ነሽነሸይ ሓደ ሕቶ ክሓተካ። ሕተትኒ፣ ሕተትኒ። ምስ ማሾ ፍቑራት እዮም ልበሃል ለሎ ሓቂ ድዮ? እዋይ፣ እንቋዕ ጀርመን ሃለኹ፣ እንቋዕ ኣሜሪካ ሃለኹ እምበር ሰብ ደኣ ምኣመነ፣ ሰብ ደኣ። ኣይ፣ ዳሕናዋ ሓደ ሕቶ ክሓተካ ደጊመ። ናይ ምንታይ እዩ? ናይ ሰላም ድዩ ናይ ኲናት? ናይ ዕግርግር ድዩ? ኧረ ናይ ሰላም እዩ። እንታይ ዓይነት ጋንታ ኢኻ ትድግፍ? ኣርሰናል፣ ኣርሰናል። እሺ፣ ብዛዕባ ናይ ኣርሰናል ትሰምዖ ለይትደሊ እንታይ እዩ? ኣርሰናል ሎማዓንቲ ተሳዒራ ኣላ። እሱ እኮ ሓቅኻ ኢኻ፣ ከም ደገፍቲ ኣርሰናል መጠን ክንሰምዖ ይንደሊ፣ ግንሲ ሎማዓንቲ ሰንበት እዩ፣ ሓደ ደርፊ ጋብዘኒ። ሰንበታዊት እንሰቲ ክራማት ኮኾብ ኢኺ ናይ ሰማይ ሰማያት። የቐንየለይ ነሽነሸይ፣ እስቲ ሓንቲ ግጥሚ ድገመኒ። ኣንቲ ወሓለ ብኹሉ ትፍለ። እሺ፣ ኣነ ንስኻ ከምዚ ኢልና ክንዋጋእ ሓሲብካዮ ትፈልጥ ዶ? ኣይመስለንን ነይሩ ዝኾነ። እሺ፣ ምሳየ ብምግናይካ እንታይ ተሰሚዑካ? ኣመስጊነ ፈጣሪ። ነሽነሸይ፣ ዝኾነ ነገር ክነግረካ ኢለ ነይረሲ፣ ኣይቻው ለለ። ዘይደቅስ ነጊሮምኻ ደቅስ ይሓድሩ። ዎ፣ ከመይ ኢልና ድቅስ ክንሓድር ናብራ ሓይልና። ቻው ቻው ነሽነሸይ፣ ደሓን ኩን። ፋሚሊ፣ ቀዳማይ ነገር 20,000 እትኒ። ካልኣይ ነገር ለለ ማለት እዩ፣ እዚ ቪድዮ እዚ ካብ ለለ ኢሉ ናብ ነሽነሽ ክበጽሕ እኒኦ። ነሽነሽ ለዚ እዚ ቪድዮ እዚ ተሪእኻዮ ግዴታ ለኣዮ ቪድዮ ዝሰርሐለኝ እካ። የቐንየለይ። ኣሚያ፣ ሓንቲ ሻዕ ካልካ እሞ ክበልዕ፣ ካልእ መዓልቲ ሃብኒ፣ ሃብኒ፣ ሃብኒ የብለክን። ኣብ ሓቂ እየ። ኣይፍቀደክን መስለኒ ሽኮር። ኩሉ ተረዳዲእና። ወዲእና ነርና። ተረዲእኪ ነይሩ ምሽ? ስንኺ ኣበላሽወኪ እዩ በቃ። ኩርቱም ይኮንኩም እኮ ከብለኩም። ኩርቱም ይኮንኩም እኮ። ካርቱን ወይ ፍልፍል ከብሎ? እንታይ ደኣ ትገብሪ? ብሓፈሻ ግን ቴስቲ ሕማቕ እዮም ዝሰቡ፣ እሺ? ካርቱን ከይኮነስ? ሰብ ግን ትልሕሰያ ጥራሕ። ዋላ ጸባ ተሰትየ ጥዑም ኣይጥዕመንን። ክህበኪ እየ ሓንቲ። ግን ብድሕሪኡ ግን ሃብኒ ትብልኒ። እወ ዶ? ብሓቂ? በእውነት ጎበዝ። ጎበዝ፣ ጎበዝ፣ ክህበኪ እየ። I love you። ማኪያቬሊ እንታይ ኢልዎ ነቲ ንጉስ? ክትፍቀር ዘይኮነ ክትፍራሕ እዩ ዘለካ ኢልዎ። ደሞር ብዝተፈራሕካ መጠን ደሞር እዮም ሰባት ዘኽብሩኻ። ደሞር እንድሕር ተፈቒርካ ግን ሰባት ኩሉ ግዜ እዮም ዝደፍሩኻ። ስለዚ ዋላ ንኣብነት ረኣይዎ ኢኹም ኣብ ሕብረተሰብና ኣብ ናይ ደቂ ኣንስትዮ ንምጻእ ንኣብነት ሓንቲ ጓል ነቶም ኣብ ከባቢኣ ዘለዉ ሰባት ቡን ተስትዮም ሻሂ ተስትዮም ኣብ ገዛኣ ኣለኩም ምሽ ናይ ሓፍቲ ነገር ትገብረሎም ቀዳመይቲ ታርጌት ዝገብርዋ ነታ ጓል እዮም። መጀመርያ ኣታክ ዝገብርዋ ነታ ቡን ተስትዮም እዮም። ነታ ትንከባኸቦም፣ ነታ እንጀራ ሰንኪታ ትህቦም ቀዳመይቲ ታርጌት ዝገብርዋ ንዓ እዮም። ውፅእ ኢሎም ኣብታ ደገ ቀዳመይቲ ሽዑ ንመን ይደልዩ መሲልኩም? ንመን ይደልዩ መሲልኩም? ነታ ምስኦም ግዜ ተሕልፍ ጓል ንዓ ኣይኮኑን ዝምርዓውዋ ሓዳር ዝገብሩላ፣ ነታ ረጊጻቶም ትሓልፍ፣ ነታ ትኸቶም፣ ነታ ትንዕቆም ከ ረስፔክት ገብርዋ። መብዛሕትአን ኣብዚ ማሕበራዊ ሜድያ ረስፔክት ድኾና ኣዋልድ ረኣይዎም ኢኹም። መብዛሕትአን ሰብ ዝሰምዐን፣ ሰብ ኣበየናይ ገዛ ተገቲሮም እዮም ስዩ ኣብተን ዝጻረፋ። ኢለሲ ከም ንእሽተይ ሓወይ እስከ ዝኾነ ነገር ክብለካ። ኣብዚ ሕጂ ግዜ ሲ እንተ ክኢልካ ርእሲ እንድሕር ደኣ ሃሊካ ንሰላም ኢኻ ክትሰብኽ ዝግብኣካ። ኣነ ግን ባይዘወይ ን10 ሰብ ዝተሓሰበ ዕንጅልና ሲ ንበይንኻ ኢኻ ወሲድካዮ ኪሮስ። ብጣዕሚ እየ ዝቐንእ ኣነ ባይዘወይ ብናትካ ዕንጅልና ማራ እኮ እየ ዝቐንእ ኣነ። ክንዲ ጎቦ ዝኸውን ዕንጅልና ዶ ይወሃበካ እዩ? ኣንታ እዚ ኣምላኽ ክንደይ ይፈትወካ። ዘይስንኻ ሑጻ ቆርጥመሉ፣ ንስኻ ኣብ ኤውሮጳ ኮይንካ ጃኬትካ ደራሪብካ ኣረቅኻ እንዳሰተኻ ሰብ ኣብ ሓዊ ንኽትጠብስ ትሰብኽ። እዛ ክዳን እዚኣ ቀይራ። ከምዚኣ ኢልካ ምሳይ ኣይትኸይድን ኢኻ። መዓስ ተኸዲነያ ነይረ ድየ? እንድዒ፣ ኣብዚ ወርሒ እዚ ግን ጌርካያ ነይርካ። እንታይ እሞ ቅድሚ ወርሒ? ኣነ ከ ማራ እየ ዝፈትዋ። ኣነ መቸም ዘረባይ ከም ተኽብረለይ እንድየ ዝፈልጥ፣ ቀይራ ጥራሕ። እንተዘይኮይኑ ከኣ ምሳኻ ኣይከይድን እየ። ውይ፣ ኣቲ በጃኺ ኢለኪ ምቅያር ገለ ሰልችኒ ኣሎ። ደሓር ከ ናይ ቅድሚ ወርሒ ገለ ዘኪርክስ እንታይ ዓቢ ነገር ኮይኑ እዩ በጃኺ ኢለኪ። ዋ። ስምዓኒ እሞ፣ እዞም ናይ ጁባ ኣዕሩኽትኻስ ቅድሚ ወርሒ እዛ ክዳን እዚኣ ተኸዲንካ መፋነዊ ጌርካሉ። ሕጂ ከኣ በጺሖም ተመሊሶምስ በዛ ክዳን እዚኣ ክትቅበሎ? ኣቲ ከመይ ዓይነት ሰብ ኢኺ በቃ? ነዚኣ ሕጂስ ተጣቢብኪ ከመይ ገይረ እየ ዘጽልኦ ገለ ኢልኪ ሓሲብኪ ምሽ? ኣነ ግን ኣይዘከርኩዎን። ኣይኮንኩን ማቴ፣ ኣብኣ ወሪሑ ከይብልካ ኢለ እየ። መቐጸልታ ናይታ ምሸት ከይትመስሎ። እውይ፣ ኣቲ ከመይ እዩ ዝርእስኽን? ውይ! ዋ! ከምኣ እያ። ኣቲ ንዕባ በጃኺ ስለ ዝገይር ንዕናይ ንኺድ፣ ይኣኽለኪ። ውይ! ኣጋጊኻኒ ከማን። ቤብ፣ እንታይ ኢኻ ኾንካ? ኣነ ተረጋጊአ ክወጽእ ከም ዝደሊ እንዳፈለጥካ ተኾንካ ተብሸኒ ኣለኻ። እሞ ልዕሊ እዚ? እዋ፣ እሞ ኺድ እንዶ፣ ከርክበካ እየ ኣነ። ኣበይ? ናበይ ክሓልፍ? መቸም ክብረት ዝበሃል የብልክን። ኣነ ኣብኡ ኮፍ ኢለ ከለኹስ ንስኺ ጢልጢል እንዳበልኪ ክትመጺ። ከምኡ ዝበሃል የለን። ቀልጥፊ እዚ ከይደ ራበኽዎ ከለኹ። ውይ! እንታይ ኢኻ ኾንካ ወደይ? ሎማዓንቲ ብምፍርራሕ ወዲእካኒ። በቃ ሕራይ ወዲኤ እየ። በቃ ንዓ ጨና ምረጸለይ። ከምዚ መናውሒ ግዜ ገለ ጥራሕ እዚኣ ሓሲብክያ ከይትኾኒ። ዋእ፣ ማቲ፣ ከምኡ ኣይኮንኩን እንድየ ሓሲበያ። ትሕጎሰለይ መሲሉኒ እየ እምበር፣ ደሓን ጸገም የለን፣ ባዕለይ እኮ ክመርጽ እኽእል። ስምዕኒ፣ ምሳይ ትወጺ ክሳብ ዝሃለኺ፣ ኣነ ዝፈትዎ ነገራት ጥራሕ ክትገብሪ። እንታይ ዓይነት ቆርበት ሓርገጽ እዩ ዘለኪ? ንዕናይ እስኪ በጃኺ ኢለኪ። እሞ ብሓንቲ ጨና እኮ ልብና ተዓጽዩ። ዋእ፣ ለውጢ ዘይብሉ? ለውጢ ትፍተዊ። ቀልጥፊ ርክብኒ ንታሕቲ ኣለኹ። ኣስመራ ፈቲኹሞ እምበር? ፈቲናዮ፣ ፈቲናዮ፣ ዝጥዕም ዓዲ። ሳለኹም ከኣ፣ ሳለኹም ብርሃን። ርኢና፣ ዋይ፣ ገነት ዲና ደለና? ነስመራ ዲና? ኣበይና ተሰቒልና ምባል ጀሚርና ኣለና ሎምሲ። ቁሩብ እቲ ዓድስ፣ እቲ ቤተሰብ፣ እቲ ናብራስ ኣይናፈቕኩሞን? ፍጹም፣ ፍጹም ቅዱስ። ዋ፣ እሱ ዶ ናፍቕ እዩ? ትኪ፣ ሕጂ ኸኣ ናብቲ ኣቶነይ፣ ናብቲ ኩቦ፣ ኩቦ ክምለስ ኣየ። ኣቤት፣ ነዚ እንዳረኣኹ፣ ነዚ ለምለም ገዛ እዚ። እዋይ፣ ደው ደኣ በሉልና እስኻትኩምሲ፣ እስኹምን ሰበይትኹምንሲ ደው ደኣ በሉ እያየ ማዕረይ። ዶ? ርግበ ጥዕምቲ፣ ጥዕምቲ። ኣቤት። ኣቱም ኣያይ መዓር። ገለ መለ ኸኣ ግዲ ትገብር ኮይናሲ። እዚ ገዛሲ ሓማት ተመን መሲላ ምሉቕሉቕሉቕሉቕ ኢላ ሽብርያ ገለ መለ ትገብር። እንታይ ማለት እዩ ሽብርያ? ሽብሪ እዚ ከምዚ ዝገብርኦ ሕሩጭ ዝመስል፣ ጥሑን ሕሩጭ ዝመስል ፊኖ። እወ። እሱ ግዲ ትገብር ኮይናሲ። ንግሆ ብድድ ክትብል ከላ ክትሪኣ ከለኻን ድሕሪ ገለ ርፍድ ክብል ከሎ እዛ ጸሓይ ወገግ ክትብል ከላ ክትሪኣንሲ ክልተ ርግበ ሓፍታ መጺኣ እየ ድብል ኣነሲ። ዶ? እሞ ግበርለይ በልያ። ኣይ፣ ግበርለይ በልያ እሞ ሸብጥያ። ከምዚ ሽዑ ዝኣረገ ጀበና ክትመስሊ ኢኺ። ኣይ፣ ኣይ። ተቐደም ምልቕልቕ ክብል ከለኹ እኳ ኣይትርእዩኒ። ሕጂ ደኣ ተነኮ መሲሉ ገጽና ደኣ ኣበይ ክሕዞ? ኣቲ ስምዒ፣ ስምዒ ክነግረኪ፣ እዚ ንወዲ ሓወቦይ ድወለዶ ሰበይቱ እንዲኺ ትኾኒ ደለኺ። ኣቤት እወ። ክሓተኪ ሕቶ። ባመይ ኣብዚ ኣርማድዮ ከፊትኪ ናይ ርግበ ወርቂ ፈቲንክዮ ዲኺ? ፈቲነዮ! ፈቲነዮ እየይ መዓረይ። ብርሃን ትርኢት። ሸሓነ! እስል ጓንቴራ መስል ኣብ እዝነይ ተገበርክዎስ። ክድን ዝኽልተ እዝነይ። ተጸዋዕትንስ መን ኣብየት ክብላ። ኣበይ ክሰምዓ? ሸፊንዎ እንዲ ዝኽልተ እዝነይ ከምዚ ገይሩ ጉንዲ እዝነይ ለኽዓኒ ዘሎ ጥራይ ኮይኑ እዩ ተሰሚዑኒ። ርእይ ተበልኩዋ። እዛ ነብሰይ ኣብዛ ክስታይሲ ኣብዚ እንታይ ኢኹም ትብልዎ እዚ መስትያት ተረኣኽዋስ። እንታይ እየ ድመስል? ምልዖ ጥሚቕ። ምልዖ ጥሚቕ እየ ድመስል ምስዚ ኣራንሺ ባናና ንበልዖ ደለና ኸዓ ዝገጸይ ከዓ ቁሩብ ወላህላህ ኢሉ ኣቤት ከጸብቐል ኣቱም ኣያይ መዓረይ። እዚ ኩሉ ልግስኹምን ለውሃትኩምሲ ከም እና ኣይዲ ትዕድጉለይ። 100 ግራም ክገብረልኪ? እንታይ ደለዎ እዩ? ንስኹም ብሩኽ እንዲኹም፣ ለጋስ፣ ለዋህ። ከም ኣብዘን እዝነይ ተትገብሩለይሲ፣ ዝሩኽ መዓዲ ዝዛረቡ እኳ ምሰማዕኩ። ንሰይቲ ወዲ ሓወቦይ፣ ወዲ ሓወቦ ዝወለዶ። ትበርህ፣ ትበርህ። ሕራይ፣ ኣይትብርሂ። ናብታ ኣርማድዮ ገጽኪ ጠወር ትብሊ፣ ጉንዲ እዝኒ ክንዲ እቲ ወርቂ ክሽፍነኪ እየ። ሕራይ? ክንዲ ወርቂ ከምዲ ትማይ እወ፣ ሕጂ ዘረባ ኣይደልን እየ ኣነ። ብማዕዶ ክርእየካ ከለኹስ ባህጊ ምሉእ ብምሉእ ተማልእ ተባዕ ሰብኣይ ገለ ገይረ እንደ ዝሓስበካ ነይረ። ናብ መምጽኢ ክትረሓቶ። ካት እንዴ? እንዴ ኣወቃ። ገለ ቃሕ ይበልኩኻ እንዴ? እንታይ ቃሕ ዘብል ስለ ዘለኪ ኢኹም ቃሕ ክትብልኒ? ክትፈልጢ፣ ጌና ክርእየኪ ከለኹ ክፋእክን ተንኮልክን ስለ ዝረኣየኒ ብጣዕሚ እየ ዝጸልኣኪ። ችድ! ኣየ ንስኻ ኣየረብሽዶ? እዚ ሕጂ ትስሕቕዮ ዘለኺ ናብ ንብዓት ዝቕየረሉ ነዊሕ ኣይኮነን። ንብዓት ደይኮነ ደም እዩ ናይ ኣዒንቲ ከየጽርዮን እዩ። ንሱስ ደሓን፣ ንስኻ እውን ጽቢትካ ዘሎ ሓጢኣት ኣይጸርን እዩ። ግዳ እዚ ዝሓዝካለይ ኣካለይ ነዊሕ ኮይኑ ናፊቐካ ኣለኹ። ሎሚ ምሸት ግድን ግድን ንገዛ ትመጽእ። መንፈሰይ ተረቢሹ ብሰንክኺ ዘይርጉእ ኮይኑ ህይወተይ። ካብ ዝደለኽዎ ዝኸፍእ ስለ ዘየለ ኣይመጽእን እየ። እቲ ክትገብርዮ ትኽእሊ ግበሪ፣ ሓራይ? ቃለይ ከም ዘይዓጽፍ መቸም መብጽዓ ኣለኒ። ሚካል ስለ ትፈልጣ ግድን ትመጽእ። ዋይን ከኣ ተማላእ። ዋይን ቃሕ ኢሉኒ ኣሎ። ዋይን ተሰትየ ከመይ ከም ዝኸውን ትፈልጥ ኢኻ ምሽ? ስዲ። ኣነ ንስኻ ንብለካ ኣለኹ። ንዓንዶ ራስ ብራስ ወላ ኣብ ሪን ኣቲና ራስ ብራስ። ንዓ። ብሓቂ? እግዚኣብሔርን። በቃ እሺ። ኣበይ ሪን ክትኣትዉ? ኣብ ምንታይ ቦታ? እ? ኣበይ ቦታ? ርኢካዮ፣ ኣነ ንዓኻ ርኢካዮ መን? ኣበይ፣ እሞ ኣበይ ዓለም ሙሉእ ክሪኦ ኣለዎ፣ ላይፍ ክትከፍቱ ኣለኩም። ሪን? እዋ፣ ኣብቲ ሪን ትቃለስዎ ሲ፣ በቃ ላይፍ ንዓ ገለ ክትከፍቱ። ዓለም ሙሉእ ዝፈልጠና፣ ንዓ ሪን፣ ኣብ ሪን ንበኣስ ኣነ ንስኻን። ዓለም ሙሉእ ኣታ ትፈልጥ። ንዓ ዓለም ዝፈልጦ ንዓ ንበኣስ። ባይ። ንዓ በቃ ኣብ ሪን ኣነ ንስኻን ሲ፣ ልክዕ ቦክሰር ንዓ ፈነግነግ ንበሃል። በቃ፣ ክልተ ግዜ ኣውዲቐ ልዕለካ እየ ሸላ። ብሓቂ? ከርእየካ እየ። እወ፣ ብሓቂ። ከርእየካ፣ ኣነ ሪን ተረዲኻኒ? ኣብ ሪን ምሳኻ ክኣቱ እየ። ከርእየካ እየ በል። ንኣቲ ነው። ዋ፣ ፍትሕ ሓቅኻ እባ እዚኣ ግርምባ ምኽሪ። እወ። ዋ፣ ያ፣ ዓለም ብሉ ሸላ፣ ኩላ ሰብ ሸላ ክትብል ሽዑ። ኩሉ ሰብ ለሚክኒ ለትርኢኻ ናይ ጽሉላት ባእሲ ደኣ ምስ ናይ ምንታይ ናይ ጽሉላት ባእሲ? ካቢ፣ ካሜራ ተሓዲኻ? ደፈበ፣ ሚኪ ዓርከይ፣ ሚኪ። ኖርማል። ኣብሪን ከርእየካ እየ። ኣብሪን ከወግፈካ እየ። ከወግፈካ እየ፣ ተወግፈኒ እስኻ። ኣታ እስኻ ዋ፣ እታ ቆልዓ እኳ ኢኻ። ኣታ ንዓ ቀጢን ኢልካ ተመነይ ትርገጾ፣ እስኻ ሳዝራ ደኣ ኾንካይ። ኣንታ ንስኻ ኢኻ ኩሕሊ። ኔኻ ርእሲ ባኮ፣ እንታይ ወዲ እዚ? ኣንታ ሓሳብ ዝኣበዮ፣ ዋ ደንቆሮ። ሸላ ዓርከይ፣ ኣብኡ ይሕሸና፣ ኣብኡ ስኢልካ ኖርማል። ሕዚ ኣይትሓስቢ ገለ እንድዮም ዝብሉኻ። ሕስበልካ እየ ብደንቢ። ኣታ ናይ ሆቴል ጥራይ ሒዙ መጺኡ እምበር ብለቓሕ ማዕረይ። ኣየን ብለቓሕ? ዝኸይዶ ዝጸናሕኩ ጉዳይ። ኣብዚ? ኣብኡ ኸ ለቓሕ ኣሎ? ኣይረድ። ኣታ ኣነ ዘይሰምዖ ዘይብለይ። ዋ፣ ሕጂ ኸኣ እንታይ ይኹን? በቃ፣ ጽባሕ ተመለሰ። ኣበይ ኢለ ገዛ ክመጻኪ? ኣበይ ኢልካ ረኺብካ እንደለኻ? ኣብዚ ጎደና። ኣብዛ ጎደና ጽባሕ ተመለሰኒ። ኣቲ ከይሓኹረኪ እስከ ስቱፒድ። ዋ፣ ስዲ፣ ተምጽኢ ኣሳረይ። እዋ፣ ኣብ ማእከል ጎደናስ ክትሃርማ? ክትደፍር? ዘህርም ተገይራ ትጅፋዕዎ። በጃኺ ጉዓይ ዓይነይ ባዕልኺ ተረዳድኢ። መዓረይ ኣይድፍዕን ድዩ ዝብል ዘሎ? ክርእዮ እኳ እየ ጸኒሐ፣ ተጎኒፉ እኳ እዩ ጸኒሑ። ውይ፣ ከምኡ ምሓሸኒ መሓዛይ። እሂ፣ ብለቓሕ ድዩ ደልዩ? መዓረይ፣ ፍቕሪ ምስ ኩሉ ለቓሕ ዘይብሉ እዩ ስራሕና። ንኽንደይ ከምዚ ከማኺ ዝተጸገሙ እሞ ከነለቅሕ ኢና። ኣቲ ጉዕ፣ ለቓሕ ኣይኮንኩን ደልየ፣ ሕሳበይ ሃብኒ ዝብላ ዘለኹ። እውይ ጸሃይ መዓረይ፣ ጉዳይኪ እንታይ ድዩ? ኣቲ ፋካ ኣውደኒ፣ ኣነ ኸኣ ሎሚ ዝሰራሕኩን ጽባሕ ምጸኒ እብሎ ኣለኹ። ምርዳእ እዩ። ኣይመጻክን እየ፣ ከይተጸልልኒ ሕሳበይ ጥራይ ሃብኒ። ዋ፣ ኣታ መዓረይ፣ ጸርጸር እሞ ኣይትበል፣ ቀስ ኢልካ ተረዳድኣና። ኢልክያ ክብለይ ዓይነይ ከተንቁርኒ፣ ስቱፒድ። እውይ ቅጭ፣ ጸሃይ ዓይነይ ክንደይ ድዩ ሕሳቡ? 45 ናቕፋ። እንታይ ዲኺ ገዚእክሉ? ዋ፣ እንታይ ደኣ ባንታ ኣሎኒ? ኣይኮነን። እውይ፣ ዳብል ስፖንጅ ረጂእ ከይትብልኒ ከይተጸልልኒ መሓዛ። ኣቲ ድራር ዓለም መኽሰብ ኩሉ ይኮነን። ቺዝ በርገር እያ ኣዚዛ። ዋ፣ እዝነይ ድዩ? ጸሃይስ ኣብ ጎደና በርገር ኦርደር ጌርኪ? ይሄ ጉዓይ፣ በርገር ኣይምልከተንን ድዩ? ዋ፣ ከምኡ ዘይበልኩ። ብዝኾነ ድራረይ፣ ዋ፣ የብለይን ትብለካ ኣላ፣ ጽባሕ ተመለሳ። ሓንሳብ እሞ ጉዓይ፣ ስምዒ እስከ ስኺ። ፋካ ደይ ብክሪኺ በርገር ትእዝዚ? ታድረኪ መሲልኒ፣ ሎሚ እዩ ኸኣ ከሪዝኒ እምበር፣ ከምዚ ሕጂ ሰዓት እኮ ፋካ ንፋካ እየ ዝሕዝ ነይረ። ናቶም ኣየእትወንን እዩ፣ ሕሳበይ ጥራይ ሃብኒ። የብለይን እኮ እየ ዝብለካ ዘለኹ። ተደሊኻ ንሕብቦ። እንታይ ክንሕብቦ? እቲ ዓይነት በረድ እዚ ንሕብቦ ደኣ ንሕብቦ። ጸሃይ፣ ዘረባ ኣይትሓዋውስለይ። ዋ፣ ኣቲ ዝበረድ ጥራይ ኣይኮነን፣ እታ ፍርጅ ብዓባያ እዩ። ናይቲ ዘይከፈልክንስ ናይ ሆቴል ከኣ ተወሳኺ ክሳራ? ኣላ ጠበሽበሽ፣ ይትረፍ ንስኻ ሓንቲ ቺዝ ኣምጺኻ፣ ክንደይ ችክን ዘምጽኡ ከማን ሕቢቦም ምኸዱ ኣለዉ። ወረገይ ምስ 12 እንቋቑሖ። እሞ ሕጂ እንታይ? ወይ ኣቲ እዝስ ክሳብ ኣብቲ ዓራት ባዕለይ ከብጽሖ ይደሊ ግዲ። ኦ፣ ጸሃይ ዓይነይ። ኣቤት ድራረይ። ጸሃይ መኽሰበይ፣ ሕማቕ ከየዛርብ ሕሳበይ ሃብኒ። ንሕብቦ መዓረይ፣ እንተዘይኮይኑ ኣይትድከም ድራረይ። ፍቕሪ ምስ ኩሉ ምሕባብ ዘይኮነ። ከምዚ ከማኻ ለዋህ ዝወጸተካ ኣሎ። ለካሚኺ፣ ሓናቒኺ ይግበረልኪ ዝሓፍተይ። ኣሸጊርናካ ክብረተይ። ኣይትደቅሲ፣ ኣይትቕሰኒ መቐረት። ኣታ ንዓንዶ ግዳ ንሕብቦ ብዓራት። እዚ ዳ ጠሓኒት ትሰርሕ ጥራይ ከይትብልኒ። ናይታ ጽብቕቲ ዝበልካኒ የቐንየለይ። ናይታ ኣብዚ ዲኺ ትሰርሒ ዝበልካኒ ግን ስራሕ ክብረት እዩ። ደረጃኻ ኣይፈልጥን እዩ። ኖ፣ ኣነ ነዚ ስራሕ ንምድኻም ወይ ንምቁንጻብ ገለ ኢለ ኣይኮንኩን። ስራሕ ደኣ ክብረት እዩ። ግን ንስኺሲ ጽባቐኺ ንምግላጽ፣ ምስዚ ኩሉ መልክዕኺ ንምባል እየ። ኦ፣ ንዓ መሊስካ ኣይትጋገ። ክገርመካ ካብዘን ኣብዚ እንዳ ጠሓኒት ዝሰርሓ እታ ዝኸፍኣ እኮ ኣለኒ። መብዛሕትአን ኩላተን ጽቡቓት እየን። ስለዚስ ኩላተን ጽቡቓት ተኾይነንስ ጠሓንቲ ክሳና እየን ማለት እዩ። ዋ፣ ኣቲ ዘረባ እባ ኣምጺኺ። ስምዒ እንዶ፣ እንታይ፣ ኣብዚ እንዳ ጠሓኒት ዝሰርሓ ብምሉኣትክን ክጽብቓ ማለት፣ እንታይ ብመልክዕ ገለ መን እዮም ድዮም ደትዉ? እንዴ፣ ሓቂ ሓይሽ ግን መብዛሕትአን ኩላተን እየን ጽቡቓት። እንታይ ደኣ ኸ ቫለንታይን ምድራኽ ተጥሒንካ መጺኻ? ይሄ እሞ ቫለንታይን፣ ሃገራዊ በዓል እዩ። ኖ፣ ኖ፣ ሃገራዊ በዓል ዘይኮነስ ፍቕራዊ በዓል ይመስለኒ፣ እንተዘይተጋግየ። መስለኒ ዋላ ርግጸኛ ኢኺ? መስለኒ ማለት ዝኾነ ኣፍልጦ ግን የብለይን። ኣፍቃሪ የብልክን ድዩ? ግድን ድያ ክምልሳ ዘለኒ? ደሓን ኣጆኺ፣ ባዕለይ ክምልሰልኪ እየ። ቅድሚ ሕጂ ማእሙን ኣይነበረክን እንድዩ። ሕጂ ድማ ርግጸኛ እየ፣ ብርግጽ ኣፍቃሪ ዝበሃል የብልክን። እንታይ? ምኽንያቱ ብሕጂ ዝመጽእ ኣፍቃሪ ስለ ትሕዚ። ተጋጊኻ ኣለኻ። ብዝኾነ ደሓን ዘረባ ከየብዝሓልኪ ስራሕ ኢኺ ኣለኺ። ሰዓት 7 ምሸት ካብ ስራሕ ምስ ተፈደስኪ ኣብ ኣፍ ደገ ስዊት ካፈ ክጽበየኪ እየ። እዋ፣ ንምንታይ? ደሓን ምስ መጻኺ ክነግረኪ እየ፣ ሳፕራይዝ እዩ። ሶሪ፣ ጥዕመንን እዩ። ጸገም የለን፣ ከም ትመጽእ ርግጸኛ እየ። ኣነ ኸኣ ክሳዕ ትመጽእ ኣብኣ ደው ኢለ ብዓቕሊ ክጽበየኪ እየ። እንተዘይመጺእካ ኸ? እንተዘይመጺእካ ኸኣ ሙሉእ ለይቲ ኣብኣ እሓድር። ግን ክትመጺ ኢኺ ዝብል እምነት ስለ ዘለኒ ኣይጠራጠርን እየ። ቴሌፎንኪ ከማን ኣይሕዛን እየ። እኽለይ ክወስድ እሞ 7። ኣነ ከማን ስራሕ ጠጠው ኣቢለ። በቃ በሊ። ዓይነት ክንከውን ማለት ዘይኮነሲ ክንከባበር ምእንቲ። ምሳሌ ሙሴ ሕጊ ሒዙ መጺኡ። ክርስትና ፍቕሪ ሒዙ መጺኡ። ምስልምና ኸኣ ሰላም ሒዙ መፂኡ እዩ ዝበሃል። ኩሎም ክገብርዎ ይከኣሉን ይኾኑ ምናልባት። ሕጂ ኩሉ እስላማይ ማለት ኣስላማይ ማለት ኣይኮነን፣ ኩሉ ክርስትያን ክርስትያን ማለት ኣይኮነን፣ ኩሉ እውን እዚ ኦሪት ዝኣምን ኦሪት ማለት ኣይኮነን። ምኽንያቱ ኩልናሲ እቲ እግዚኣብሔር ዝበሎ ኣብ እምነትና ንነገብር ተንኾንስ ኣብ ዓለም ፖሊስ ኣይመድለየን። ቁጠባ እውን ኣይምተረሓሓቕን። ምናልባት ሓደ ኣብ ዓቢ ነገር ንምሳሌ ንግሆ ንግሆ ካብ ፍራንሳ ንዓዲ እንግሊዝ ክቆርሱ ዝኸዱ ኣለዉ። ቁርሲ ናይ ዓዲ ናይ ጀርመን ጥዑም ኣይኮነን ኢሎም ብኣየር ገይሮም ንኒውዮርክ ከይዶም ንቁርሲ ዝኸዱ ኣለዉ። ምኽንያቱ እዚኣቶም ኣለዉ ከዓ ምሳሌ እዚኣቶም ሕጂ እቶም 3 ካብ 100፣ 5 ካብ 100 ዓበይቲ ሰብ ጸጋ ናይ ዓለም ወይ ፈላጣት ናይ ዓለም እዮም። ምሳሌ ከምዚ ከማና ድማ መነባብርኡ ትሑሲ ስልሲ፣ ምናልባት እታ ስልሲ ምሳሕን ድራርን ይገብራ። እታ ኮሚደረ እውን ሓንቲ እያ፣ እታ በርበረ ገለ ጌርካ ድማ ኣመስጊንካ ትነብር። ሕጂ ንሶም ክልተ ሰብ ይኾኑ ዘይኮኑሲ፣ ምናልባት ንሶም እውን ሽግር ክህልዎም ይኽእል። ሕጂ ሰብ እንታይ ይመስሎ? ቁጠባዊ ትሕዝቶ ምስ መንፈሳዊ ትሕዝቶ ማዕረ ይመጽን እዩ። በበይኑ። እዎ፣ ማለት ስጋሲ፣ ኣነሲ ሓንቲ ባኒ በሊዐ ማይ ሰትየ እንድሕር ኣመስጊነ ክነብር እኽእል እየ። ማለትሲ፣ እዎ፣ እንታይ በሃላ እየ? ሳይንስ ኮንክሉዥን የብሉን፣ መዛዝን እዩ። ምሳሌ እዚ ከምቲ ሳይንስ ዝብሎ ብምሉእ እዩ ተኸይድና። ምኽንያቱ ኣብ ውሽጢ ሳይንስ ሳይንስ ክህሉ ይኽእል። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣለቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጸይ። ስራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰትየለይ። እንታይ ደኣ ኣብዚ ኮፍ ኢልኪ? ስራሕ ደኣ መን ክርእየልኪ? ወላ ሓደ፣ መን ከይወስዶ? ደሓር ከኣ ንርእዮ ኢና ዘለና ጆስ ሓወይ። ኣብዚ ኮፍ ትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ዋይ ኣታ ጆሲ፣ ዘይሎም መዓልቲ ዘይተራኸብና፣ ስኢልካ ጥራይ ዕልለኒ እሞ። ንዒ ኺዲ ደሓን። ባዕለይ ወዲአ ከምጻልኪ ንዒ ኺዲ። ከስፊ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ናይ እስከ። ስምዕኒ፣ እንታይ ደለኪ ስራሕ ክገድፍ? ጫማ ከስፊ ጸኒሐ። ከተስፊ ወላ ክትወሪ? ኣቲ ጓል ዕዘበኪ ኣለኹ ንዓ። ኣታ ሰመረ ሓወይ ጫማ እየ ከስፊ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ እሱ እንታይ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ ዩኒቨርሲቲ ዶ ንዓይ መጺእኒ እዩ። እሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። እንታይ ዘለካ ምሳ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ? ኣታ ሰመረ እሞ ምስ ሄለን እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንዳበለኒ፣ እንታይ ደለኒ ምሳይ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። ምስቶም ኣምሓሩ ጨውጨው ጥዕመኪ፣ ምስቲኦም ተጋሩ ወይ ከዓ ምስቲኦም ኣብ ከባቢና ዘሎ ክዝረብ እንከሎ ከዓኒ ጸልቂ ዓልዓል ትብል። መን ኤርትራዊት ምስ ገበረኪ ክስኺ? እዋ። እዚኣ ጽንሕቲ ገምሻሕ በላዒት ደቃ ሳይኮፓ ማለት እዩ። ኣነ ናይ ኤርትራዊትን ጓል ፈረቓን ጓል መብራህቱ ወዲ ዓይቡ ከይድሕተትለይ። እስኺ ግን ኤርትራዊት ኣይኮንክን። በዲኺ ትግራወይቲ ኢኺ። በዲኺ ትግራወይቲ ኣቦኺ ስጋብ ዝቁሩብ ግዜ ኣየፍለጠትክን ነይራ። የሴፍ ይዕብይኪ እምበር ኣቦኺ ኣይኮነን። At the end of the day ግን ኣቦኺ ኦሮሞ ኮይኑ ጸኒሑ። ተረዲእኪ ዶ? በላዒት ደቃ ኣቲ ወሊደ መኻን፣ ወሊደ መኻን ጣል መን ኣዲኺ ክትዛረቢ፣ ልዕሊ መን ኣዲኺ ኤርትራዊት ክትኮኒ። እስኺ እኮ ትማል ትማሊ ነቲ ሰራዊት ኤርትራ ደሓዝኩሞ፣ ቅተልዎ፣ ሕረድዎ፣ ሰራዊት ኤርትራ ክወጽእ የብሉን፣ ክጭፍጨፍ ኣለዎ ትብሊ ነበርኪ። ዋላ እንታይ ማሪኸኪ? ኣብቲ ኣነ ዘለኽዎ ክትመጽእ ትደሊ ምሽ? ክትመጽእ ትደሊ ሽዑ እንታይ ትኾኒ መሲልኪ? በቲኣ ናይ ስጋ ናይ ኣቦ ንመናሃቦ፣ በቲኣ ናይ ኦሮማውነት ኣብዛ ጽምዶ ብድፍረት ተኾንክ ዲኣ ተረቂሕኪ እንዲኺ ሽምኪ ደኣ። ወላ ህዝቢ ዑዕ ኢሉ ትፈኣኽሲ ኣብዚኣ ናይ ጽምዶ እኮ ተረቂሕኪ እኮ ኢኺ ሚስተር ሳይኮፓ። በላዒት ደቃ ወሊዳ መኻን ማለት እዩ። ካብቲ ዘለኽዮ ጴንጠ ኣውፅኤ ሸለል ክብለኪ ከለኹ፣ ሸለል ክብለኪ ከለኹ፣ ንእሽተይ እስከ ደሓር በቲ ስለ ዝዓበየት፣ ደሓር ከኣ ደቃ በሊዓ፣ ብዙሕ ሽግር ኣጋጢምዋ፣ ዳውን ኮይና፣ ሶሻል ሚድያ ንዓኺ እሱ እዩ ገዲፍኪ፣ እስኺ ኮንኪ ገዲፍክዮ። ተረዲእኪ ዶ? ሶሻል ሚድያ ዑዕ ኢሉ ተፊእኪ። ንሶሻል ሚድያ ንተጋሩ ክትብሊ ደቅኺ ኣብሊዕኺ። ስለዚ ደቃ ደብልዐት ብኢደ ዋኒና ኣብ ሶሻል ሚድያ ገተርተር ክትብል ደቃ ደብልዐት ወሊደ መኻን ትበሃሊ እስኺ። ስለዚ እስኺ ወሊደ መኻን እስኺ ብዛዕባ ኤርትራ መሰል የብልክን። በዴኺ ትግራወይቲ፣ በቦኺ ኸኣ ኦሮማዊት ኢኺ። እንታይ ትብጽሓኪ እታ ሃገር ንዓኺ? ኣየገልገልክላ ኣበልክላ ኣቲ ወሊደ መኻን፣ ወሊደ መኻን። ደሓር ከኣ ወዲ ትመስል ገለ ኢልካ፣ ዋ፣ ክንቁጥቐኪ ተደሊኻ እንደ ኣየ ርሂብክዮ ነብሲ፣ ርሂብክዮ ነብሲ። ብሂብክዮ ኣወናወነካ፣ ኣወናወነካ። የለዉ እንዲዮም እቶም ድራግ እንዳሰሓቡ ዝስጥጡ ነበሩ ጸዓዱ፣ ሓንሳብ ርግኦ እንዳብልዑ፣ እንዳበሉ ደምጽኡ ነበሩ። የለዉ እንዲዮም ከምኡ ወላ ስኢንኪ? ኣቲ ሰበኽ ሳግም ናይ ኤውሮጳ፣ ሰበኽ ሳግም ናይ ኤውሮጳ ገዛ የብልኪ፣ ደቅኺ ተመንዚዕኪ፣ ንሚድያ ክትብሊ፣ እስኺ እኮ ኣቲ ድርባይ፣ ንሚድያ ክትብሊ ወሊደ መኻን ዝኾንኪ፣ ሓንቲ ወሊደ መኻን ገዛ የብልኪ ኣብ ኤውሮጳ፣ ሰበኽ ሳግም ናይ ኤውሮጳ፣ ሎሚ ቀጠልያ መጋረጃ፣ ጽባሕ ቀይሕ መጋረጃ፣ ድሕሪ ጽባሕ ሰማያዊ መጋረጃ ክተርኢ ሩሕና ደምለቕኩናሲ፣ እስኽስ ብዛዕባ ኣሜሪካ ክዛረብ እቲ ኦሮሞ ዋሒድ? ኦሮሞ ዋሒድ፣ ኦሮሞ ዋሒድ ሳይኮፓ። እስኺ ወሊደ መኻን ኢኺ ትበሃሊ። ሕጂ ሓንቲ ወሊደ መኻን ምሳይ ምስ ሞኒካይት ክትዛረቢ፣ ኣይ፣ ሶሻል ሚድያ ንዓኺ ገዲፋትኪ። ሓንሳብ ጴንጠ ትኾኒ፣ ሓንሳብ ገለ ትኾኒ፣ ሓንሳብ ተዋዕ ውዒላ ተፊኣትኪ። ስለዚ ትሕቲ ሃመማ እንዳነበርክስ ምሳይ ክትዛረቢ፣ ትሕቲ ሃመማ እኮ ትነብሪ። ደሓር፣ ክንደይ ኣሎ? 2100 ንርኢ ከለዉ ሕጂ ኣብቲ ገዛኺ ነዚኣ ትርእይዋ 2100 ሃመማ። ንዓይ ዝርእየኒ ሰብ ክቡርን ፍቑርን ክቡርን እዩ። እስኺ ግን ሕስርቲ። ሓፈል፣ ሓፈል ወገነይ ተጠንቀቕ፣ ትሓስብ ኣለኻ ትጭነቕ፣ ደንበርበር ትብል ንኽትወድቕ። ትሕቴኻ ዘለዉ እሞ ኣስተውዕል፣ ሽዑ እንዳኣልካ ተመስገን ክትብል። ኣምቡላንስ ትሕምበብ ናይ ሓንቲ ደቂቕ ህይወት ከተድሕን፣ ብጎንኻ ትሓልፍ ኣላ፣ ንስኻ ግን ትጭነቕ፣ ትሓስብ፣ ተማርር፣ ትቕየም፣ ተስተንትን። ኣብ ከባቢኻ ዘለዉ ሆስፒታላት እሞ ብጽሓዮም፣ ኣብ ኣፈፈፍ ሞት ኣለዉ፣ ቃንዛ እናሳቐዮም። ስለዚ ያላ ተበራበር፣ ንስሊኦም እውን ጸሎትካ ግበር። ምሉእ እንከለኻ ኣይተማርር፣ ድሌታትካ የዕቢኻ ኣብ ጭንቀት ኣይትንበር። ተመስገን እምበር፣ ያላ ተበራበር፣ ጸሎት ግበር፣ ንስለ ስቓይ ዝነብር፣ ንሰማይ ክትጭብጥ ኣብ ሕልሚ ኣይትንበር። ግደፎ ምቕያም፣ ንነብስኻ ክትምሕር። ያላ ተበራበር። እዞም ኣሕዋተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ከም ዝረኣኹሞ ኣዝናኒኩም ተማሂርኩምሉ ኢለ ይሓስብ። ዋና ዕላማና እውን ምምሃርን ምዝንጋዕን ስለ ዝኾነ፣ ሰብስክራይብ ምግባርኩም ኣይትረስዑ፣ ላይክ ምግባር እውን ኣይትረስዑ ደቂ ዓበይቲ። እስካብ ቀጻሊ ቪድዮ ንራኸብ። Peace out።